سلام زغبركم تعزبتنا كما يتنحكم مباركسنا الساعة الزينة حيزلكم متيالخو تناي مكتتال حزب تግራይ كجنت عليه بالنبل انتخينا منم ኢትዮጵያዊ ዝረኽቦ መሰል ክረክብ ኣለዎ ክብል ዶክተር አብይ ተዛሪቦ ቅዱስ ሲኖዶስ ኦርቶዶክሳዊ ተዋህዶ ቤተክርስቲያን ኢትዮጵያ ንህዝብ ትግራይ ይቕሬታ ሓቲቱ ፕሬዝዳንት ቤላሩስ ብዛዕባ ሃለዋት መራሒ ቫግነር ተዛሪቦን ካልኦትን ዝብሉ ዜናታት ሒዝና መጽናኩም ኣለና ሰናይ መክተታል ህዝብ ትግራይ كجنت عليه بالنبل تخينا منم ኢትዮጵያዊ ዝረኽቦ መሰል ክረክብ ኣለዎ ክብል ዶክተር አብይ ተዛሪቦ ቀዳማይ ሚኒስትር ኢትዮጵያ ዶክተር አብይ አህመድ ሎሚን ፓርላማ ተሃገር ኣብዛሃቦ መግለጺ ምኽንያታት ትግራይ ጽጥታው ዘይምርጋእ ተሃገር ከምኡን ማሕበር ቁጠባዊ ናብራ ህዝቢ ዝምልከት ካብ ኣባላት ባይቶ ዝቐረበሉ ሕቶታት መልሲ ሂቡ ዛዕባ ጽጥታዊ ኩነታት ሃገር ኣመልኪቱ ኣብዛሃቦ መግለጺ ቢናት ወዲ ድኻን ሙዳእ ዝካየድ እምበር እቶም ብማዕዶ ዝጭድርሉ ዝሞትሉ ከም ዘይኮነ ተዛሪቡ ሰላም ብናጻ ዝርከብ ኣይኮነን ወታው يا سرحن وفرنا وفيخا التمتعيو زر مكبارن يقريتان زي زر أسب أزمرا سلام كعدسد أي كألني كم امنتي أبزاقر أبزحلفو 100 عمتات أخل كيناتات تخايديو دحر لوتيون كمو تقدماي منستر أبت أنصار حوحات زكيرو نغلت عمتات زغت ألو كينات حزب خطت أو عقربو منبارو يذكر تخينات كنا مودة تخلتشن إسران كلتن أبريتوريان نيروبين استفرم سمعت دوم بالو يفلت ناي ويانا ناي بلصقنا نبل تخينا سلام يمتسن سلام تتلليو تاريخ كغير اللو نويانا زملكت كل تጸገማት ይዘሎ በተሓደ ሸነኽ ህዝብ ትግራይ አካል ኢትዮጵያ እዩ እንጸል የብሉ ንብል ተኾይና ማንም ኢትዮጵያዊ ዝረኽቦ መሰል ንኽረክብ ክንሓስብ ክንከላለና ካልኣይ ዜጋ ኮይኑ ክነብር ኣይክእልን እዩ ምሳና ንበር ክንብሎም ከለና መሰሉ ብምኽባር ክኸውን ኣለዎ ኢሉ እቲ ሃገር ክረጋግእ ኣይከኣልን ተባሂሉ ዝንቀፍ አብይ አህመድ ካብ ስልጣን ክወርዱን ሕቶ ቀሪብሉ ነይሩ እንተኾነ ንሎሚን ዩቲዩብ ዝኸውን እዩ نهاجر تقمية بولن قبل أن أعيسوا بزعبا بولكو تبقوسهم بروجكتات باركتات هنساتات نزملكت قداي تحتات النتن قدام النتن أبدا أخيبات العلم نيروم قداي تمزابل تزملكت بسنك زي مرقاقين قيجتاتن كام مربتهم استمزابلو زكاكتات استأسلون نابوتهم زملسلون قداي كالحتا خمزر ليوون قاليسوم بتمفن غالب حادة رايزي كونه أبستفل عليه خبابيتات يقاتم كمزرلون زقالت تقدامي منستر تمزابل تحانيق وحيزو بتمزابل تزنقدن سب كمزابلن كاللوز سفحلو زمسلون ألو قبل نغيفو كاب أورمياس تمزابلو أمحارو كاب أمحراس تمزابلو تقارو كاب قراغيس تمزابلو سبات ألو أبزخون بوتاس تمزابلو إتبعوين نامربتهم كملاسلوهم إتبعوين كشكم زيك الجزءات إتبع كله يبرلون لذي تمازابلت مملاس ايوغا زخلولات ناقخون اللوام دهريو سبعود كفتعو بحقا من قد خفتحو اللوام مزحلو في 3 عمتات حتى يقبأني زغرب اللوم زنبرو أمونغو أمحران تقراين زلو بوتاتات حزب أمحران تقراين بالسخنة من قد خريقو يدلي نزلق سلام حقا من قد مختال ربحا اللوو زعبا قطواز ملكتخا خمزيلو إثيوبيا أب عالم كلطف قطبا عبيت كاب زمزقباز اللو هاقراتيا قبل دكتور أبي تغيسو كتابة عبيت إثيوبيا أبزا عمد شدشتنت بحادة 5 بتصح نمنجتات عالم لخوا معكن جنزب IMF بمتكاس قاليسو التعبيت نابشو عتنت بحموشتا كبل تثبيت كم زلوون عميتو تخونا إثيوبيا أبزا عمد سيزا مزقبت تقطبا وعبيت كاب كلتنت بشم منتخم زي حلف بمتكاس أبتحت مدربدا سهارة زلوها هاقرات أفريكا دما بربعتنت بخلت 5 عبيا يملكت التهاجر عبيت بدهوتات أقاتمهم ما خمس نبر استأمن أبي وشتاو عقمتاتن بموهاد كبده كم استخالي تزاريبوم أبزباجتاو عمد حيالو هاجراو علم لخون بدهوتات أقاتمهم ناكوان تنبرو زيبتاو قطوانا بمحيال نتوم تقامات كنساقرم كيلنا إنا إلو انتخونا أبتهاجر زلو نهار وقاتات أما النبابرو هزبيت أقام فاتيرو خمزلو يزيقلت زغبابة 3 شوعتن مئتاويت بيتسحو 5 نبر بمتكاس دما أبز أوانزي ناب 3 مئتاويت كم زورده تغيسوم كند مكرانا نهار وقاتاتيو حجي نهار وقاتات كم لبدا خورنايو نأمريكا يساقي نتشاينا يساقي نأوروبا يساقي نأفريقا يساقي بإنفليشن زي ساقن كند أجند أو زي قبرو حقر يلن كلو ቅዱስ ሲኖዶስ ኦርቶዶክሳዊ ተዋህዶ ቤተክርስቲያን ኢትዮጵያ ንህዝብ ትግራይ ይቕሬታ ሓቲቱ ቅዱስ ሲኖዶስ ኦርቶዶክሳዊ ተዋህዶ ቤተክርስቲያን ኢትዮጵያ ምስተኣብ ክልል ትግራይ ዝተኻየደ ኩናት ብዝተሓሓስ ንህዝብ ትግራይ ይቕሬታ ሓቲቱ እቲ ሲኖዶስ ሎሚ ኣብ ዘውፅኦ መግለፂ እቲ ኩናት ኣብ ዝካየደሉ ዝነበረ እዋን ድሕነት ኣቦታትን ኣመንትን እታ ቤተክርስቲያን ንምውሓስ ዝግባእ ፃዕርታት ዘይምግባሩ ከም ዘጣዓሶ ገሊጹ
እታ ቤተ ክርስቲያን ዝግባ ዘይ ምግባራ ካብቶም ኣብ ትግራይ ዝርከቡ ጳጳሳት ካህናትን ኣመንትን ተሪር ነቐፈታ ክቐርበላ ጸኒሑ ብሰንኪ እዚ ድማ ካብ ሲኖዶስ ወጻኢ ናይ በዓሎም ቤተ ክህነት ብምቋም ጳጳሳት ከም ዝሸሙ ኣፍልጦም ነይሮም እዮም እቲ ኩናት ኣብ መወዳእታ 2022 ብስምምዕ ደው ካብ ዝብል ንድሓር ሲኖዶስ ኢትዮጵያ مستم ኣብ ትግራይ ዝርከቡ መራሕቲ ኦርቶዶክስ ንምትዕራቕ ጻዕዳታት ከካይድ ምጽንሑ ይፍለጥ ኩናት ደው ኢሉ ሰላም ካብ ዝወርድ ጀሚሩ ብቅዱስ ሲኖዶስ ተወሰነ ሰብኣዊ ደገፍ መሰረት እቲ ውሳኔ ኣብ ግዙ ከተብጽሕ ዘይምኽኣላ በዚ ዝተላዕለ ድማ ኣብ መንጎታ ቤተ ክርስቲያንን ህዝቢ ትግራይን ዝተፈጥረ ቅሬታን ዘይምርዳእን ቅዱስ ሲኖዶስ ብወግዒ ቅሬታ ሓቲትሎ ይብል እቲ ሎሚ ዝወፀ መግለጺ ምምራጽ ሓደስቲ ጳጳሳት ዝምልከት ብዘይካዚ እቲ ሲኖዶስ ኣብ ኦሮምያን ክልላት ደቡብን ኣብ ዝርከባ ሃገረ ስብከት ዝምደቡ 9 ኤጲስቆጶሳት ከም ዝመረጸ ኣፍሊጡ ቅዱስ ሲኖዶስ ትማሊ ረቡዕ 5 ሐምለ 2023 ኣብ ዘካየዶ ጉባኤ ሃጓፍ ኣብ ዘለዎም ብተደራቢ ስራሕ ክዕመሙ ኣብ ጸንሑን ጸገማት ኣለዎም ኣብ ዝበሎምን ክሰርሑ ኢሉ ነዞም 9 ኤጲስቆጶሳት ከም ዝመረጾም ኣፍሊጡ እቲ ቅዱስ ሲኖዶስ ኣብቲ ጉባኤ 18 ሕጽያት ቆሞሳት ብምቕራብ ዝበዝሐ ድምጺ ንዝረኸቡ 9 ኤጲስቆጶሳት ከም ዝመረጸ እዩ ሓቢሩ በዚ መሰረት ነቶም ኣብ ቀረባ ግዜ ዝሞቱ ናይ ድሬዳዋ ጳጳስ ኣቡነ ኣረጋዊ ክትክኡ ንኣባ ሃይለማርያም ጌታቸው መሪጾም ኣሎ ኣብ ምዕራብ ኦሮሚያ እውን ኣብ ምዕራብ አርሲ ኣባ ሳህለ ማርያም ቶላ ኣብ ምብራቅ ወለጋ ኣባ ወልደ ገብርኤል ኣበበ ኣብ ምዕራብ ሃረርጌ ከዓ ኣባ ጥላሁን ወርቁ ከገልግሉ ተሓሪም ኣለዉ ብተወሳኺ ኣብ ሆሮ ጉድረ ወለጋ ኣባ ዓምደ ሚካኤል ሃይለ ኣብ ምዕራብ ወለጋ አባ ዘተክለ ሃይማኖት ገብረ አቡና ቦደሌ አባ እስጢፋኖስ ገብረ ኤጲስቆጶስ ኮይኖም ከገልግሉ በቅዱስ ሲኖዶስ ተመሪጾም ኣለዉ ካብቶም ሓድሽ ሽመት ዝተዋህቦም ብዘይ ኣፍልጦ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ 26 ጳጳሳት ተሸሞም ተባሂሎም ምስሓባት ካብ ዝፈጠሩ ገሊኦም ከም ዝርከብዎም ተሓቢሩ ኣብ ዝሓለፈ ወርሒ ለካቲት አቡነ ሳዊሮስ ዝርከብዎም 3 ጳጳሳት ቆንና ናይ ቤተ ክርስቲያን ብምጥሓስ 26 ጳጳሳት ብምሻሞም ኣብታ ቤተ ክርስቲያን ሕንፍሽፍሽ ተፈጢሩ ከም ዝነበረ ዝዝከር ኮይኑ ብሰንኪዚ ኣብ ዝተፈላለዩ ከባቢታት እቲ ሃገር ዝተፈጥረ ዕግርግር ህይወት ሰባት ከም ዝሓለፈ ይዝከር ትማሊ ኣብ ልዕለቶም 9 ዝተመርጹ ኤጲስቆጶሳት ኣብ ሃገረ ስብከት ክልል ደቡብ ኣብ ዝርከብ ለጌዳኦ ኣማሮን ቡርጂን ኣባ ክንፈ ገብርኤል ተክለ ማርያም ከምኡን ኣብ ዳውሮ ኮንታ ኣባ ስብሃት ለኣብ ሃይለ ማርያም ኤጲስቆጶሳት ኮይኖም ከም ዝተመርጹ ተገሊጹ ነዞም 9 ኤጲስቆጶሳት ወግዓዊ ሽመት ብኣቆጻጽራ ግእዝ 9 ሐምለ 2015 ብቅዱስ ፓትርያርክ ክፍጸም ከም ዝኾነ ተገሊጹሎ ቅዱስ ሲኖዶስ ኣብ ዝሓለፈ 14 ግንቦት 2015 ኣቆጻጽራ ግእዝ ብምልአተ ጉባኤ 9 ሓደሽቲ ኤጲስቆጶሳት ክሽየም ካብ ስምምዕ ስለዝተበጽሐ ትማሊ ተግባራዊ ክኸውን ክኢሉ ቅድሚ ቁርባ ዋርሕ ብዘይ ኣፍልጦ ፓትርያርክን ቅዱስ ሲኖዶስን 26 ጳጳሳት ድሕሪ ምሻሞም እታ ቤተ ክርስቲያን ስርዓትን ቅኖናን ዝተሓሰዩ ብምባል እቶም ሽበት ዝሃቡን ዝተዋሃቡን ብምጓዝ ሽመቶም ተቐንጢቱ ክንጸሉ ውሳኔ ከም ዝተሓላለፈ ይዝከር እቶም 26 ጳጳሳትን ንዖም ሸሙን ኣካይዳታ ቤተ ክርስቲያን ንኹሉ ዘማእከለ ከም ዘይነበረን ምእመናን ብቋንቋም ክግልገሉ ከም ዘይከኣሉ ብምግላጽዮም ሓድሽ ሲኖዶስ ከም ዝመስረቱ ሓቢሮም ውሳኔታ ቤተ ክርስቲያን ብምኹናን ዝጀመርዎ ስራሕ ከም ዝቕጽልዎውን ገሊጾም መንባሮም ዝዝከር እዩ ኣብ መወዳእታ ግን ናብ ሓደ ስምምዕ ተበጺሑ መዕለቢ ከም ዝተገበረሉ ይዝከር ፕሬዝደንት ቤላሩስ ብዛዕባ ሓለዋት መራሒ ቫግነር ተዛሪቡ ኣብ ዝሓለፈ ወርሒ ኣብ ሩስያ ንሓፂር እዋን ዝጸንሐ ዓብዪ ዝመርሐ ሓላፊ ዕሱብ ጉጅለ ቫግነር የቪገኒ ፕሪጎዚን ኣብ ሩስያ ከም ዘሎ ፕሬዝደንት ቤላሩስ ተዛሪቡ ሓለዋት ፕሪጎዚን ካብቲ ናዕቢ ጀሚሩ ምስጢር ኮይኑ ጸኒሑ ብመሰረት እቲ ነቲ ምትፍናን ንምቁራጽ ዝተገብረ ስምምዕ ኣብ ልዕሊኡ ዝቐረበ ክሲ ተሰሪዙ ናብ ቤላሩስ ክግዕዝ ዕድመ ቀሪቡሉ ከም ዝነበረ እዩ ዝፍለጥ ትማሊ ሓሙስ ግን መራሒ ቤላሩስ ኣሌክሳንደር ሉካሼንኮ ብዛዕባ ፕሪጎዚን ብዝምልከት ኣብ ሩስያዊት ከተማ ሴንት ፒተርስበርግ እዩ ዘሎ ኣብ መሬት ቤላሩስ ኣይኮነን ክብል ገሊጹ ቤተ መንግስቲ ክረምሊን ንመግለጺ ተደጋፊ ፕሬዝደንት ቭላድሚር ፑቲን ዝኾነ ሉካሼንኮ ኣብ ዝሃቦ ግብረ መልሲ እንቅስቃሳት ፕሪጎዚን ኣይከታተሉ ከም ዘሎ ሓቢሩ ሉካሼንኮ ነቲ ናዕብን ምቁራጽ ነቲ ስምምዕ ክብጻሕ ኣሸማጊሉ ነይሩ ቅድሚ ልዕሊ ሓደ ሰሙን ድማ ፕሪጎዚን ናብ ቤላሩስ ከም ዝኣተወ ገሊጹ ነይሩ ቢቢሲ ኣብ መወዳእታ ወርሒ ሰነ ናብ ቤላሩስ እትበርር ዝነበረት ናይ ብሕቲ ጀት ፕሪጎዚን ኣብ ተመሳሳሊ ምሸት ናብ ሩስያ ክትምለስ እንከላ ተኸታቲሉ ካብ ስዑ ጀሚሩ ኣብ መንጎ ሴንት ፒተርስበርን መስኮን ሓያሎ በረራታት እኳ እንተተኻየደ ፕሪጎዚን ኣብ ነፋሪት ምንባሩን ዘይምንባሩን ግን ንጹር ኣይኮነን ሉካሼንኮ ብዛዕባ መራሒ ቫግነር ዘለወሉ ቦታ ዝሃቦ መግለጺ እውን ቢቢሲ ከረጋግጾ ኣይከኣለን ሉካሼንኮ ብሓሙስ ኣብ ዝሃቦ ሓበሬታ ኣነ ክሳብ ዝፈልጦ ዝተረፉ ተዋጋእቲ ቫግነር ገና ኣብ ማዓስከራቶም ከም ዘለዉ እዚ ድማ ምብራቃዊ ዩክሬን ወይ ኣብ ዞባ ስኖዳር ሩስያ ዝርከብ ማዓስከር ስልጠና ከጠቃልል ከም ዝኽእል ተዛሪቡ መራሒ ቤላሩስ ቫግነር ንገለ ካብ ተዋጋእቱ ኣብ ቤላሩስ ክዕርፉ ዝቐረበሉ ዕድመ ክሳብ ሕጂ ከም ዘሎን መጽኒሖም ዝኸውን ሓያሎ ኣብ ዘበነ ሶቪየት ዝነበረ ወተሃደራዊ ቦታታት ከም ዘቕረበን ገሊጹ
أتسقمتي نقربا بتهاجرات نيتو زسكف مبزع منبارو يذكر ቫግነር ግን ዝተፈለየ ረኣይ ኣለዎ ዝበለት መርሒ ብርግጽ ብዛዕባ እዚ ኣይነግረኩምን ኢሉ ኣብዚ እዋን እዚ ጉዳይ ምጋዓዓዞም ፍታሕ ኣይረኸበን ጉጅለ ቫግነር ኣብ ዩክሬን ኣብ ጎኒ ስሩዕ ሰራዊት ሩስያ ተሰሊፉ ክዋጋእ ዝጸንሐ ብናይ ዝተዓስቡ ወተሃደራት ዝቖመ ናይ ብሕቲ ትካል እዩ ሉካሸንኮ ኣብ ዝሃቦ መደረ ዕጡቓት ቫግነር ኣብ ቤላሩስ ምህላዎም ከም ዘየሻቐል ብምግላጽ ብዝተወሰነ ቅድመ ኩነት ኣብቲ ሃገር ክህልው ምዃኖም ተዛሪቡ ንሱ ንተመክሮ ቫግነር ብምንኣድ እቲ ቀንዲ ቅድመ ኩነት ሃገርና ንምክልኻል ከነውፅኦም እንተደኣ ኣድልዩና ብቕጽበት ዝኾነ ኣንፈት ክግበር እዩ ኢሉ እንተኾነ ቫግነር ኣብ ቤላሩስ ናዕቢ ክካይድ ተኽእሎ ከምዘየለ ተዛሪቡ ኣብ ህይወት ኩሉ ዓይነት ነገራት ይፍጸም እዩ ንሕጂ ግን ከምኡ ኩነታት ኣይረኣየንን እዩ ናብዚ እንተመጺኦም ብቐረባ ክንከታተሎም ኢና ክብል ፕሬዚደንት ቤላሩስ ገሊጹ ሉካሸንኮ ካብ 1994 ጀሚሩ ንቤላሩስ ዝመርሕ ዘሎ ሰብ ኮይኑ ስልጣን ንምዕቃብ ኣብ ምርጫ 2020 ከም ዘታለለ ብሰፊሑ ይግመት ቅድሚኡ ዝነበረ ምሸት መንግስታዊ ቴሌቪዥን ሩስያ ንፕሪጎዚን ኣብ ውሽጢ ሓደ ብፖሊስ ዝተፈተሸ ርሻን ሃብቱን ኣጽዋርን ብምርኣይ ክጀሃር ዘርኢ ጸብጻብ ኣቕሪባ ነይራ እቲ ተንቀሳቓሲ ስእሊ ጥማራት ጥረ ገንዘብ እኩብ ዊክ ሙሉእ ዕጥቂ ዘለዎ ክፍሊ ሕክምናን ወርቃዊ ባርን ዘርኢ እዩ ኣብቲ ናዕቢ ወተሃደራት ቫግነር ካብ ናይ ሜዳ ማዓስከራት ዩክሬን ናብ ደቡባዊት ከተማ ሮስቶቭ ኦን ዶን ሰጊሮም ንገለ ወተሃደራዊ ትካላት ተቆጻጺሮም ብድሕሪኡ ናብ ሰሜን ኣንፈት ናብ ሞስኮ ገጾም ብምግስጋስ ክሬምሊን ኣብታ ርእሲ ከተማ ዝርከቦም ብዙሓት ዘባታት ጽኑዕ ጸጥታ ከተኣታቱ ኣገዲዶም ፕሬዚደንት ሩስያ ቭላድሚር ፑቲን ድሒሩ ኣብ እዋን እቲ ናዕቢ ኣብ ረርቲ ሩስያ ከም ዝተቐተሉን ሓያሎ ነፈርቲ ከም ዝዓነዋን ኣሚቱ ነይሩ ፑቲን ፈለማ ነቲ ጉጅለ ብቕድዓት ከሲስዋ እኳ እንተነበረ መሰረት እቲ ነቲ ናዕቢ ዘህደአ ስምምዕ ግን ንፕሪጎዚን ጸጥታዊ ውሕስነት ክህቦ ቃል ኣትይሉ ሩስያ ኣብ ልዕሊ ቫግነር ዘቕረበቶ ገበናዊ ክሲ ድማ ተቋሪጹ ኣባላት እታ ጉጅለ ድማ ወይ ምስ ስሩዕ ሰራዊት ውዕል ክፍርሙ ናብ ዓዶም ክኸዱ ወይ ድማ ናብ ቤላሩስ ክሰግሩ ከም ዝኽእሉ ተነጊርዎም ኣብ ቀረባ እዋን ብሳተላይት ዝተሳእሉ ስእልታት ኣብ ጥቓ ሚንስ ኣብ ዝርከብ ወተሃደራዊ ማዓስከር ነበር ዝትከል ዘሎ ቴንዳታት ዝመስል ከም ዘሎ ዘርኢ ኮይኑ ናብኡ ከም ዝተወስዱ ዝሕብር ምልክት ግን ክሳብ ሕጂ ኣይተረኣየን ባርከስ ዝኸበርኩም ተኸታተልትና እንደውም ሒዝናዮ ዝነበርና ዜና እዚ ነይሩ ስለምክትታልኩም ኣዝና ኢና ነመስግን ሰላም